ሰብ ብፍጥረቱ ዝያዳ እዩ ዝደሊ። መብዛሕትኡ ሰብ ብፍጥረት ናይ ማለት እዩ። እዚ ገንዘብ ደይብሉ ገንዘብ ይደሊ፣ ገዛ ደይብሉ ገዛ ይደሊ፣ ስራሕ ደይኣትዎ ሰብ ስራሕ ይደሊ። ኩሉ ሻዕ ደለይቲ ኢና ንሕና። ብጣዕሚ ፍቕሪ ሰብ ብፍጥረቱ ዝያዳ እዩ። ውላድ ደይብሉ ውላድ ይደሊ። ድሌትና ግን ኣይውዳእን። ሕጂ ንኣብነት ኣነ ገንዘብ ኣይነበረንን፣ ገንዘብ ደሊ ነይረ። ገንዘብ ሂብኒ ፈጣሪ፣ ሓዳር ከኣ ይደሊ። መይሰ ከኣ ጽንሕ ኢለ ከኣ ውላድ ከኣ ይደሊ። ጽንሕ ኢለ ውላድ ምስ ወለድካ ከኣ እቲ ውላደይ ኣብዚ ደረጃ፣ ኣብ ዓቢ ደረጃ ክበጽሓለይ ይደሊ። ድሌትና ኣይውዳእን፣ ብጣዕሚ ኣይውዳእን። ኣብ ዓቢ ደረጃ ምስ በጽሓለይ መይሰ ክምርዐወለይ ይደሊ። ኢልካ ጸብጺብካ፣ ጸብጺብካ ክሳብ መወዳእታ ሰብ ድመውት ድሌቱ ኣይውዳእን። እዛ ቻነል እዚኣ ሓዳስ ቻነል እያ። ኣነ ኸኣ ሓድሽ ሰብ እየ ንዩትዩብ። ላይክ ግበሩልና፣ ሼር ግበሩልና፣ ሳብስክራይብ ግበሩልና። ሓደ ሰብ ሓንቲ ሳብስክራይብ እንታይ ክጠቕመሉ እያ፣ እንታይ ክትገብረሉ እያ ክብል ይኽእል ይኸውን። ንዓና ግን ብጣዕሚ ኣገዳሲት እያ። እቶም ዘድልዩና ሰለስተ ነገራት እዮም። ከም መግቢ፣ ማይ፣ ጽላል። እዞም ሰለስተ እዚኦም ማለት እዩ። መግቢ፣ ማይ፣ ጽላል። ብዘይ እዞም ሰለስተ እዚኦም ክንነብር ኣይንኽእልን ኢና። ለሰን 1፣ ሓንቲ ሕጊ ኢና ክንርኢ። እዛ ዘይብልካ ነገር ንኽትረክብ ጌርካዮም ዘይትፈልጥ ነገራት ክትገብር ኣለካ ትብል እያ ማለት እዩ። ነስተውዕለላ እሞ እዛ ዘረባ። ዘይብልካ ነገር፣ ዘይብልካ ነገር፣ ኣብዚ እዋን እዚ ዘይብልካ ነገር ንጽባሕ እዋን ንኽትረኽቦሲ ሎሚ ትገብሮ ዘለኻ ደይኮነስ ጌርካያ ዘይትፈልጥ ነገራት ክትገብር ክትክእል ኣለካ፣ ንዓ ንኽትረኽባ መታን ማለት እዩ። ንኣብነት ብዓይኒ ገንዘብ እስኪ ንርኣዮ። ሃገረ ግብጺ ዘይብላ ነገር ንኽትረክብ፣ 10 ቢልዮን ዶላር ንኽትረክብ ጌራቶ ዘይትፈልጥ ነገር ጌራ። መትረብ ስወጽ ኩዒታቶ። ስለዚ ድማ ኣብ ዓመት 10 ቢልዮን ዶላር። ስለዚ ድማ ኢና ኣብዚ እዋን እዚ ናብ ማእከላይ ምብራቕ ዘሎ ኲናት ናይ ኢራን ናብ ቀይሕ ባሕሪ ንኸይመጽእ ካብቶም ቀዳሞት ተቓለስቲ ኮይና ዘላ ግብጺ ንሪኣ ማለት እዩ። ብምዕባለ እንድሕር ርኢና ቶማስ ኤዲሰን፣ ቶማስ ኤዲሰን 999 ግዜ ፈቲኑ ልቺ ንኸብርህ፣ መበል 1000 ተዓዊቱ። መበል 1000 ተዓዊቱ። ገይርዎ ዘይፈልጥ ነገራት እዩ ዝገብር ነይሩ። ገይርዎ ዘይፈልጥ ነገራት፣ እዚኣ ይገብራ፣ ኖ፣ እዚኣ ኣይገበርኳን፣ እዚኣ ገይረ ነይረ፣ ኖ፣ እዚኣ ኣይገበርኳን። ናይ ቶማስ ኤዲሰን ታሪኽ ብጣዕሚ እዩ ዝገርመካ። 999 ግዜ ከሲርካ ኢሎም። ኖ፣ 999 ግዜ መኽሰበይ ኢሉ። 999 ግዜ ልቺ ዝበርሃሉ መገዲ ከምዘየለስ ተረዲኤ ኢሉ ማለት። ሕሰቦ እሞ ኣብ ሪያሊቲ መጺኻ ክትሪኦ እንከለኻሲ ከምኡ ዓይነት ሰብ ዓዚማ ዘለዎ ክትረክብ ኣይትኽእልን ኢኻ። እዚ ሰብ እዚ እንታይ ገይሩ? ተገይሩ ዘይፈልጥ ነገር ገይሩ መታን ዘይብሉ ክትረክብ። ኦኬ፣ ብኻልእ ዓይኒ ኸኣ ንጠምታ። ብዓይኒ ናጽነትና እንድሕር ጠሚትና፣ ወልደኣብ ወልደማርያምን ኢብራሂም ሱልጣንን ዝተጻወትዎ ተራ ኣብ ሓድነት ናይ ህዝቢ ኤርትራን ኣብቲ ዝነበረ ክሳብ ሕጂ እዋን ማለት እዩ፣ ጽልዋ ዘሕደረት ናቶም ታሽሙሲ። ኣብቲ ግዜኦም ዝነበሩ ህዝቢ ተስተውዒልካ፣ ኣብቲ ግዜኦም ዝነበሩ ህዝቢ ከምኦም ጽዒሮም ድዮም? እኮ ኢኻ ትብል። ኣብቲ ግዜኦም ዝነበሩ ህዝቢ ከምኦም ጽዒሮም? እዞም ሰባት እዚኦም ግን እንታይ ገይሮም? ኣብ ዓለም ሙሉእ ኣባና ካብ ኤርትራውያን ብፍሉይ ዝኽሪ ኣሕዲሮም ማለት እዩ። ወልደኣብ ወልደማርያምን ኢብራሂም ሱልጣንን ማለት እዩ። ሓድነት ናይ ህዝቢ ዓቂቦም ክሳብ መወዳእታ ንነብር ድማ እንዳተዘከሩ ክነብሩ እዮም። ሕጂ እንታይ ይመስልካ? እዞም ሰባት እዚኦም ግን ተገይሩ ዘይፈልጥ ነገር እዮም ገይሮም። ንዘይብሎም ንኽረኽቡ፣ ሓድነት ናይ ህዝቢ ንኽረኽቡ፣ ፍቕሪ ናይ ህዝቢ ንኸስምሩ፣ ህዝቢ ነንሕዱ ሓው ንሓው ንኽገብሩ ተገይሩ ዘይፈልጥ ነገር ገይሮም። ዘይብሎም ነገር ንኽረኽቡ ተገይሩ ዘይፈልጥ ነገራት ገይሮም ማለት እዩ። ሓቂ ዘይብልካ ነገር ንኽትረክብ ጌርካያ ዘይትፈልጥ ነገራት ክትገብር ኣለካ። ብዓይኒ ትምህርቲ፣ ብዓይኒ ፍቕሪ፣ ብዓይኒ ብድልየትካ ከኣ ክትሪኦ ትኽእል ኢኻ። ካልእ ኣብነት ብዙሕ ኣሎ ማለት እዩ። ክገብሮም ዝግባኣኒ ነገራት ኣለዉ ኣነ ከም ሰብ ማለት እዩ። ኣብ ክትልወጥ እውን ኣይትኽእልን ኢኻ። እዞም ኢምፕሎይስ ማለት እዩ፣ ሰራሕተኛታት ዋላ ሰልፍ ኢምፕሎይስ ኣብ ሓደ ትካል ከም ሰራሕተኛ ኮንካ እንድሕር ትሰርሕ እንኮንካ፣ you are investing your time። ግዜኻ ትኸስረሎም ኣለኻ። ንስኻ ኢኻ ትደኽመሎም ዘለኻ እኳ። እቲ ዝበዝሕ ገንዘብ ከኣ ንዖም ይወስድዎ ኣለዉ። ሕጂ እንድሕር ተስተውዒልካሉ እዚ ዘረባ፣ ኣነ ሕጂ በዚ ዘረባ እዚ ስራሕ ግደፎ ወይ ስራሕ ጥቕሚ ትበሃል ነገር የብሉን፣ ናትካ ነገር ምሃዝ ይብል የለኹን። ኣነ ርድኢተይ እንታይ መሲልካ? ኣነ እውን እኳ ከም ሰራሕተኛ እየ ድብል። ንዝመጽእ ህይወተይ ግን ድቕይረኒ ነገራትሲ ካብ ሕጂ ዘለኹዎ እዋን ሓሲበሉ ኣለኹ ማለት እዩ። ኣብ ጸገም ከም ዘለኹ፣ እዚ ስራሕ ዝሰርሖ ዘለኹ ጸገም ከም ዝኾነ ንዓይ እንተዘይተረዲእኒ ኣነ ክልወጥ ኣይክእልን። ግዜ ኣውፊረ ገንዘብ እንድሕር ዝወስድ ኮይነ ኣነ ልክዕ ከምዚ ኣብቲ ራት ሬስ ዘለኹ ሰብ ማለት እየ ኣነ። ኣንጭዋ ትጎይ ማለት እዩ። ኩሉ ሻዕ ትጎይ። ትጎይ እያ እኳ። ግን ንሳ ኣብ ሰርክል እያ ትዘውር ዘላ ማለት እዩ። ኣብ ዝኾነ ይኹን ቦታ ኣይከደትን። ንስኻ ኸኣ ትደክም ትሃልኽ ኣለኻ። But you are in the rat race። ወርሒ ሙሉእ ትሰርሕ ኣለኻ 30 መዓልቲ። ወላ 3000 እንደተኸፈለ፣ 1500 እንደኽፈል ሰብ ኣሎ ንበሎ። 1500 ምስ ተኸፈለ ካብታ ትካል ወፂኡ ክኸይድ ድዩ? ኖ፣ ኣብኣ እዩ ክቕፅል፣ እታ ኔክስት ወርሒ ተኣሽሙ ክገብር እዩ። So ኣብቲ ራት ሬስ እዩ ዘሎ፣ ኣይወፀን። ሳልሰይቲ ወርሒ እውን ክወፅእ እዩ። ኖ፣ እተን 1500 ሒዙ ከዓ ሳልሳይ ግዜ ክሰርሕ እዩ፣ ሳልሳይ ወርሒ። ራብዓይ ወርሒ ክሰርሕ እዩ። ኣይወፅን እዩ። የስ፣ እዚ እየ ይብል ዘለኹ ኣነ ማለት እዩ። ንስኻ ግዜኻ ክቡር፣ ብጣዕሚ ክቡር እዩ። ዋግኡ ግን ብጣዕሚ ትሑት ተሚንካ ኣለኻ ንስኻ ማለት እዩ። 3000 ዝኽፈል ሰብ ዶ ወላስ 1500 ዝኽፈል ኣብ ሓደ ትካል ከም ሰራሕተኛ ተቖፂሩ ዝያዳ ውፅኢታዊት ንነብሱን ንሕብረተሰቡን ክኸውን ዝኽእል ሰብ መን እዩ? ንሕብረተሰቡ ማለት ንስድርኡ ወይ ንገለ፣ ንከባቢኡ ገለ ዝያዳ ውፅኢታዊ ክኸውን ዝኽእል ሰብ መን እዩ? 1500 ዝኽፈል ሰብ ዶ ወላስ 3000 ዝኽፈል ሰብ ኣብ ሓደ ስራሕ? ሕጂ መብዛሕትኡ ሰብ እንታይ ክብል እዩ? 3000 ዝኽፈል እምበር። ብኸመይ? ንሱ እዩ ዝያዳ ገንዘብ ክእቱ ዝኽእል እሞ ዝያዳ ዝኾነ ነገር ክገብር ዝኽእል ስለ ንሱ እዩ። 1500 ዝኽፈል ሰብ እንታይ ኣብ ስትረስ እዩ ዘሎ። ይርድኦ እዩ፣ ግዜ እዩ ከም ዝኸስር ዘሎ ኣብቲ ስራሕ። እንታይ ይገብር ኣሎ? ግዜ ኣጥፊኤ ገንዘብ ኢንቨስት ይገብር ኣለኹ፣ ገንዘብ ይረክብ ኣለኹ። ግዜ ኢንቨስት ገይረ፣ ግዜ ኣውፊረ ገንዘብ ክእቱ ኣነ ኣይደልን እየ ዝብል ኣተሓሳስባ እዩ ዝወፅእ ድሕሪ ግዜ ማለት እዩ። እቲ 3000 ዝረክብ ዘሎ ሰብ ግን ልክዕ ከም ድራግ እዩ ኮፍ ደብሎ ማለት እዩ። ደሞዝ ኩሉ ሻዕ ድራግ እዩ። ድራግ እዩ ክንፈልጦ ዘለና። ኩሉ ሻዕ እቲ ኣስራሒና እንታይ እዩ ክገብር? እቲ ሚኒማም ኣማውንት ንሕና ክንወፀሉ ዘይንኽእል ክሳብቲ መወዳእታ በቃ፣ ሕጂ ከመይ መሲልካ ኣብ ሓደ ትካል ከስርሓካ እንድሕር ኮይኑ ተኣሽሙኻ በቃ 2500 እንድሕር ተውፀካ ኮይኑ ኣይደልን እየ ብስርዓት ትካልካ ኣይመፅእን እየ ትብሎ ኮንካ 2600 ንገብረልካ። ኦኬ ኢልካ ትሰርሕ። ወዲኡ ኣሎ። ንስኻ ድማ እታ ሚኒማም ካብታ ስራሕ ከተስጉገካ ዘይትኽእል ዓይነት ኢኻ ክትገብር ማለት እዩ። ንኣብነት ንስኻ እቲ ሓላፊኻ ኣብቲ ስራሕ ኣብ ሰዓታት ስራሕካ ክትወፅእ ኣይደልን ይኸውን። ንስኻ እሳ ጥራሕ ኢኻ ክትገብር ትኽእል። ከምቲ ትካል ናይ ዋናኻ ከምኡ ጌርካ ክትግደሰሉ ኣይትኽእልን ኢኻ ነቲ ስራሕ። ምኽንያቱ ናትካ ኣይኮነን። ክንፈልጦ ዘለና ነገር ግን ንስኻ ኢኻ ኣብ ትራፕ ዘለኻ፣ ንሱ ኣይኮነን። ንስኻ ኢኻ ኣብ መጻወድያ ዘለኻ፣ መጻወድያ ናቱ። እሱ ግን ኣብኣ ኣሲርካ ኣሎ ማለት እዩ። ሕጂ ንስኻ ኩሉ ሻዕ ኣብ ግዜ ክትሓስብ ወይ ኢንቨስት ክትገብር ወይ ለውጢ ክትገብር እንድሕር ዘይትሓስብ እንኮንካ፣ እዚ ሰብ እዚ ተማም ገይሩ ሃንድል ገይርካ ኣሎ ማለት እዩ። ዕድሜኻ ሙሉእ ድማ ናቱ ግዙእ ኮንካ ክትነብር ኢኻ ማለት እዩ። ብገንዘብ ናቱ ግዙእ ኣብ ዝኾነ ይኹን እዋን ከዓ ክሰጎካ ክእል እዩ ማለት እዩ። ስለምንታይ? ስለምንታይ ኣብ ከምኡ ደረጃ ትበጽሕ? ካብቲ ዘለኻዮ ዓይነት ተኣሽሙስ ክትወጽእ ዘይትጽዕር? ስለምንታይ ከ እዚ ኩሉ ነገር ኣድልዩ? ስለምንታይ ከ ንሱ ገንዘብ ክሕዝ ክኢሉ? ስለምንታይ ከ ንዓኻ ከስርሓካ ክኢሉ? ስለምንታይ ንስኻ ዲኹም ኣስራሒኡ? ኩሉ ሻዕ ግዜኡ ኣውፊሩ ዝሰርሕ ሰብ፣ ካብኡ ድማ ክልወጥ ዘይሓስብ ሰብ፣ ኩሉ ሻዕ እንታይ እዩ? እዚ ሰብ እዚ እሱ ይኹን ወላ ደቁ ይኹን ኣብ ሃፍቲ ክበጽሑ ዝኽእሉ ዘለዉ ደረጃ ብጣዕሚ ታሕቲ እዩ ማለት እዩ። ሚራክል ጥራሕ እዩ ከጋጥም ዝኽእል፣ ወይ ጉርሻ እንተለዎ፣ ወይ ገንዘብ እንድሕር ሂቦሞ ሰባት፣ ወይ ገለ እንድሕር ብገለ እንድሕር ረኺቡ እምበረ፣ ብዝኾነ ይኹን ምኽንያት ገንዘብ ቀልጢፉ ክረክብሲ ኣይክእልን እዩ ማለት እዩ። ባዕሉ ሰሪሑ ከምጽእ ኣይክእልን እዩ። ወላ እቲ ዝረኸቦ ገንዘብ እውን ሰብ እንድሕር ሂብዎ፣ ወላ ብውርሻ እንድሕር መጺእዎ፣ ኣብ ኩሉ ክጠፍእ እዩ ማለት እዩ። ምኽንያቱ እዚ ሰብ እዚ ግዜኻ ሸጥካ ገንዘብ ምምጻእ ዝብሎ ኣተሓሳስባ ጥራሕ እዩ ዘለዎ ኣብዚ ርእሱ ማለት እዩ። ሰራሕተኛ እንድሕር ኮይኑ ዕጉብ እዩ። ካብኡ ወጻኢ ዝኾነ ይኹን ነገር ኣይደልን እዩ፣ ኣይጽበን እዩ። እዚ ነገር እዚ ከዓ ብጣዕሚ ጌጋ ዝኾነ ርድኢት ነገር። ገንዘብ እንታይ ማለት እዩ? ሕጂ ብዙሕ ርድኢታት እዩ ዘለዎ ሰብ ማለት እዩ። ገሊኦም እንታይ ይብሉ? እንታይ መዐቀኒ ይብሎ ማለት እዩ። ገንዘብ፣ ኦኬ፣ ገንዘብ መዐቀኒ ናይ ሃፍቲ እዩ ክትብሎ ትኽእል ኢኻ። ኦኬ፣ ሓረ መዐቀኒ ናይ ሃፍቲ ኣብ ቀደም ዘበን እንታይ ነይሩ? ብኣውዑ ዝዓበየ ሕርሻ ዘለዎ ሰብ ሃፍታም ይበሃል ነይሩ ማለት እዩ። ዝበዝሐ እንስሳታት ዘለዎ ሰብ፣ እንስሳ ዘቤት ዘለዎ ሃፍታም ይበሃል ነይሩ። ኣብዚ ሎሚ እዋን ድማ ብገንዘብ ኮይኑ ኣሎ ማለት እዩ። ገንዘብ ዝበዝሐ ዘለዎ፣ ዝበዝሐ ስታይ ዘለዎ፣ ኣብ ባንክ ኣካውንት ዝበዝሐ ሰብ ዘለዎ ዝሃፍተመ ትብሎ ትኽእል ማለት እዩ። ገንዘብ ትርጉሙ እንተኢልካ ገሊኡ እንታይ ይብለካ? ምንጪ ሓይሊ ይብለካ። ኦኬ፣ ምንጪ ሓይሊ ሓቅኻ። የስ፣ ኣብዚ እዋን እዚ ዓለምና ብሓያላት እያ ትምራሕ ዘላ። እቶም ሓያላት ከ እንታይ እዮም? ሃፍታማት እዮም። ዓለምና ኣብ ዝመጽእ ዘሎ ዓመታት እሶም እዮም በቃ ዋናታት ናህና ክኾኑ ኢልካ ትሓስቦ መምሄር ሃፍቶም ኣለዉ ማለት እዩ። እዞም ሰባት እዚኦም ግን ኩሎም ከ ኣይኮኑን። ኩሉ ከ ሕማቕ፣ ኩሉ ገንዘብ ዘለዎ ከ ንሕማቕ ወፈር ማለት ከ ኣይኮነን። ገንዘብ ዘለዎ ሰብ ካብኦም ዝከላኸለልና ከም ዘሎ ከ ክንርስዕ የብልና። ገሊኦም እንታይ ይብሉ? ገንዘብ ምሓዝ ምንጪ ኩሉ ጸገም እዩ ማለት እዩ። ገንዘብ ምንጪ ኩሉ ጸገም እዩ ዝብል ኣረኣእያ ኣለዎ ማለት እዩ። ኣብ ኣሜሪካ እንድሕር ኬድካ ማለት እዩ፣ ኣበይ እቲ መብዛሕትኡ ቅትለት ዘጋጥመሉ ቦታ? ኣብቲ እንዳ ድኻታት ዝነብሩሉ ጸለምቲ ቦታ ዶ? ወላስ ኣብቲ እንዳ ሃብቲ እንዳ ጸዓዱ ገዛውቲ? ከመይ? መቸም ሮልስ ሮይስ ዘላቶ መኪና ባንክ ክሰርቕ ርኢና ኣይንፈልጥን ኢና ማለት እዩ። ሰራቒ ኩሉ ሻዕ ድኻ እዩ። መብዛሕትኡ ግዜ ኣብ ቅትለት ዝዋፈር ድማ ድኻ እዩ። ወላ ሃፍታም ይኹን ብመን ድገብሮ? ብድኻ እዩ ድገብሮ። ስለዚ ገንዘብ ደይምህላው ኣብ መሽገራጉሪ የእትዎ ኣሎ ነቲ ድኻ ሰብ ማለት እዩ። እቲ ተገዛኢ ይገብሮ ኣሎ በቲ ሃፍታም ማለት እዩ። እንተስተውዒልና ሕጂ ገንዘብ ዘይምህላው ምንጪ ኩሉ ጸገም ክኸውን ኢልና ክንድምድም ንኽእል ኢና ማለት እዩ። ድኻ ሰብ እውን እኳ ብጣዕሚ ሕማቕ ሰብ ባህርያት ኣሎ። ስሱዕ ኣሎ፣ ሰብ ከጥፍእ ዝደሊ ኣሎ፣ ትዕቢተኛ ኣሎ። እዞም ሰባት እዚኦም ድኻታት እዮም። ገንዘብ እንታይ ማለት እዩ እንድሕር ክንባ ኮይና፣ ገንዘብ ስነ ሓሳብ እዩ። ንኣብነት ንረዳእ፣ ስነ ሓሳብ ኣይርድኣናን እዩ። ንኣብነት ንረዳእ፣ ዓሊባባ። ዓሊባባ ሕጂ ሓደ ካብቶም ሚሊዮኔራት ናይ ዓለም ኮይኖም ዘለዉ ማለት እዩ። ዓሊባባ እንታይ እንድሕር ርኢና፣ ሓንቲ ካብተን ቻነል፣ ሓንቲ ካብተን ኣፕሊኬሽንስ ናቱ ዝሰርሓላ ኮይን ትበሃል ኣፕሊኬሽን ኣላ ማለት እዩ። እዛ ኮይን ትበሃል ኣፕሊኬሽን it was an idea in his mind፣ ሓሳብ ጥራሕ ነይራ ኣብዚ ርእሱ ማለት እዩ። ብዛዕባ AI ገለ ነገር ክሰርሕ እየ ዝብል ሓሳብ እዩ ነይሩ ማለት እዩ። እዛ ኣይዲያ እዚኣ እንታይ ወሊዳ? ሶፍትዌር ሜከርስ ወሊዳ ማለት እዩ። ንዓ መፂኡ ከምዚ ዓይነት ሶፍትዌር ስርሓለይ ኢሉ። ሕጂ AI ዝኾነ ይኹን ጀነሬት ክገብር ተደሊኻ በታ ኮይን ትበሃል ኣፕሊኬሽን ብኣ ክትጀነሬት ክትገብር ትኽእል ኢኻ ማለት እዩ። ዓሊባባ እንታይ ገይሩ? እዚ ኩሉ ነገራት ነዛ ሓሳብ ጥራሕ የምፅዋ እሱ ማለት እዩ። ከምዚ ዓይነት ተኣሽሙ ክገብር እዩ። ሽዑ እዚ ሰብ እዚ እንታይ ገይሩ? እቲ ገንዘብ ግን ብምሉኡ ነታ ኮይን ድመፅእ ንዕኡ እዩ ድመፆ። ንሱ ኣይኮነን እኳ ዝሰርሕ። እቶም ሶፍትዌር ዝሰርሑ ኣለዉ፣ እቶም ድዕርይዋ ተተባላሽ ኣለዉ፣ እቶም ንዓ ኣፕዴት ዝገብሩ ኣለዉ፣ እቶም ኣብቲ ኢምፕሎይ ኮይኖም ሰራሕተኛታት ኮይኖም ንዓ ዝገልግሉ ኣለዉ። ሰራሕተኛታት ብዙሓት፣ ብጣዕሚ ብዙሓት ማለት እዩ። ሕጂ ነዞም ሰራሕተኛታት ሽዑ ካብቲ ገንዘብ ዝረኸቦ እንኩም እንካዚያ ንዓኻ፣ እንካዚያ ንዓኻ እንዳበለ ይህቦ ማለት እዩ። ተስተውዒልና ግን እዚ ሰብ እዚ እንታይ ገይሩ? እቲ ሓሳብ ጥራሕ ይምፅኦ። ገንዘብ እንታይ እዩ? ኣይዲያ እዩ። ኣይዲያ ዘለዎ ሰብ ገንዘብ ኣለዎ። ሓሳብ ዘለዎ ሰብ ገንዘብ ኣለዎ ማለት እዩ። ኣብዚ እዋን እዚ ድማ ተስተውዒልና ዳታ ዘይጠቅም ንእሽተይ መምርሒ ኣሽሓት ሚልዮናት ዝሽየጠሉ እዋናት ኢና በፂሕና ዘለና ማለት እዩ። ኢትዮጵያ ንኤርትራ ን30 ዓመታት ድኸውን ገዚኣታ። ኣብዚ 30 ዓመታት ብዙሕ ነገራት ርኢና ማለት እዩ። ጭቆና ርኢና። ፌደሬሽን ዝነበረ ኣፍሪሶም ናብ ናቶም ተኣሽሙ ገይሮማ ጸሚሮማ ማለት እዩ። ኤርትራ ከም ክልል ናይ ኢትዮጵያ ኮይኖም ሓሲቦማ ማለት እዩ። ኤርትራ እንታይ ኣብ ምንታይ ነይራ? ኣብ መግዛእቲ እያ ነይራ እንተስተውዒልካ። ተገዚኣ እያ ነይራ። እሶም ከምኡ ክገብሩ ከለዉ ባህርያዊ ነገር እዩ። ገዛእቲ እዮም። ገዛእካ ኩሉ ሻዕ ይጭቁነካ እዩ። ጨቂኖምና ከዓ ነይሮም ማለት እዩ። ሕጂ እዚኣ ምስ ምንታይ ከተኣሳስራ እያ? ኣብ ሓደ ትካል ከም ሰራሕተኛ ኮይኑ ዝሰርሕ ሰብ ልክዕ ኣብቲ ትሕቲ ኣስራሒኡ ተገዛኢ እዩ ዘሎ። እታ ስነ ሓሳብ ናተይ ኣነ እንታይ እየ ክብል ደልየ መሲልካ? ኣዌርነስ፣ ኣብ ጸገም ከም ዘለኻስ ፍለጦ ክንብል ስለ ዝደለና ኢና ማለት እዩ። ኩሉ ሻዕ aware of the problem። እታ ጸገም መጺኣትካ ዘላ ኣዌር ግበራ። ኣብ ጸገም ከም ዘለኻ ሕጂ ክርዳእካ ኣለዎ። እንድሕር ደንጉዩ ተረዲእካ እቲ ጸገም ዓብዩ ክጸንሕ፣ ቀልጢፉ እንድሕር ተረዲእካ እቲ ጸገም ብንእሽተይ ከሎ ክትረክቦ ኢኻ ማለት እዩ። እዛ ቻነል እዚኣ ሓዳስ ቻነል እያ። ኣነ ኸዓ ሓድሽ ሰብ እየ። ላይክ ግበሩልና፣ ሼር ግበሩልና፣ ሳብስክራይብ ግበሩልና። እዛ ፋይናንሻል ኢንተሊጀንስ ትብል መጽሓፍ ሓጻር እያ፣ ንእሽተይ እያ፣ ብጣዕሚ ግን ጠቓሚት ኮይና ስለ ዝተሰማዓትኒ እየ ክገልጻ ወሲነ ማለት እዩ። ፋይናንሻል ኢንተሊጀንስ ብዛዕባ ፋይናንስ፣ ብዛዕባ ገንዘብ ከመይ ጌርካ በሊሕ ትኸውን እያ እታ ዘረባ ማለት እዩ። እዛ ፋይናንሻል ኢንተሊጀንስ ዝበልናያ ልክዕ ከምታ ናይ ሪች ዳድ ፑር ዳድ ተመሳሳሊት መጽሓፍ እያ ማለት እዩ። እዚኣ ነዚኣ ዝፈልያ ነገር እንተሎ ግን ብጣዕሚ ጽፍፍቲ እያ። ብጣዕሚ እቲ ኣይድያ ትበካ ድማ እቲ ሓሳባት ካብኣ ትወስዶ ብጣዕሚ ንጹር እዩ። እዚኣ ተሐጉሰካ ማለት እዩ። የቐንየለይ ብጣዕሚ ኣነ የመስግነኩም። ሰላም።